ሰላም ተኸታተልቲ ሓበሻ ኮሌጅ ሜድያ፣ ሎሚ ሒዘልኩም ቀሪበ ዘለኹ ብዛዕባ ቤርሙዳ ትራያንግል ዘላሊ መደብ እዩ። ቤርሙዳ ትራያንግል ወይ ከዓ ሸጠናዊ ስእላዊ ስሉስ ኩርናዕ ተባሂላ እያ ትፍለጥ። ኣብ ምዕራባዊ ክፋል ናይ ምብራቓዊ ኣትላንቲክ ኦሸን እያ ትርከብ። ኣብ በዓል ሚያሚ ፖርቶሪኮ ከባቢ ማለት እዩ። ብዙሓት በዚ ቦታ እዚ ዝሓልፋ መራክብን ነፈርትን እየን ኣበይ ኣትየን ከይተፈልጣ ዝጠፍኣ። እዚ ሕንቅል ሕንቅሊተይ ዝኾነ ኣጠፋፍኣ ናይዘን መራክብን ኣየርን እንታይ ምዃኑ ክሳብ ሕጂ ብጭብጢ ዝተፈልጠ የለን። ገለገለ ሳይንቲስት ናይ ዓለምና ግን እቲ ጠንቂ ስሕበት መሬት ናይ ቤርሙዳ ትራያንግል ካብ ስሕበት መሬት ዝተረፈ ክፋል ዓለምና ማለት 9.8 ሜተር ፐር ሰከንድ ስኬር ዝተፈለየ እዩ። ከምኡ ስለ ዝኾነ ከዓ ብኡ ዝሓልፍ ዘበለ ነገር ብዙሕ ግዜ ንመዓሙቕ ባሕሪ ሃጢሙ ኣሰሩ ዘይርከብ በሃልቲ እዮም። ገለገለ እውን ቤርሙዳ ትራያንግል ወይ ከዓ ሰይጣናዊ ስሉስ ኩርናዕ መደበር መዋፍሪት ናይ ዩፎ እያ በሃልቲ እዮም። ዩፎ እውን ዓለምና ክሳብ ሕጂ እንታይ ምዃኖም ካበይ ከም ዝመፁን ዘይፈለጠቶም በረርቲ ኣካላት እዮም። እቲ ዝበዝሕ ዓበይቲ ማዕበላት ናይ ኣትላንቲካዊ ውቅያኖስ በዚ ቤርሙዳ ትራያንግል ወይ ከዓ ሰይጣናዊ ስሉስ ኩርናዕ እዩ ዝሓልፍ። ኣትላንቲካዊ ውቅያኖስ ኣብ ታሪኽ ከም ንፈልጦ እቲ ብብዝሒ ማዕበላት ዝተፈልጠ ውቅያኖስ እዩ። ኣብ ታሪኽ ምልስ ኢልና ምስ ንርኢ ልዕሊ 50 መራክብን 20 ነፈርትን ኣብዚ ቦታ እዚ ክበጽሓ ከለዋ ምስ ጠፍኣ ክሳብ ሕጂ ኣሰረን ኣይተረኸበን ኣሎ። ሎሚ ሒዘልኩም ቀሪበ ዝነበርኩ ቤርሙዳ ትራያንግል ወይ እውን ሰይጣናዊ ስሉስ ኩርናዕ ዘላሊ መደብ ኣብዚ ወዲአ ኣለኹ። ምሳኹም ዝጸናሕኩ ህያቡ HK፣ የቐንየለይ።